ሕጂ ብዛዕባ ሓደ ነገር እየ ክዛረብ ደልየ ዘለኹ። እዚ ኸኣ ብዛዕባ እዞም ኣብ ቱርኪ ተኣሲሮም ዘለዉ ኤርትራውያን እሞ ብድሕሪ ምእሳሮም ብዙሓት ቤተሰባት ንዓይ ክትረኽቡንን እቲኣ ቆልዓ ዝመተት እሳ ዝፈልጣ ኮይና ጸኒሓ። ኣብ ኢትዮጵያ ከላ ኣብዚኣ ኣምጺኡ ሓሪድዋ። ኣብ ኢትዮጵያ ከላ ቴሌፎን ደዊለላ ነይረ። ሰላም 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 ፋሚሊ፣ ሰላምኩም ይብዛሕ። እዚ ሳሚ ሪኣክት እዩ። ሳሚ ናይኩም ተመሊሰ መፅየ እኒሆ። ሰብስክራይብ እና ላይክ ብምግባር ናዚ ቻናል እዚ ቤተሰብ ምዃን ከይትርስዑ። ከምዚ ኩሉ ግዜ ትገብርዎ ሰብስክራይብ ግበሩ፣ ላይክ ግበሩ። ናዚ ቻናል እዚ ድማ ቤተሰብ ምዃን ከይትርስዑ ኢኹም። ዳይ ላብ ቪድዮታትና ንቐፅል። ኮይና እዋኑ ሰቐላ ብኣኹ ኮይኑ ኣሎ ዕላ ኣኺልክኒ ዘይከኣል ሓላል ሓላል ያ ሓላል ሽታኺ ሽታ ናይ ለሚ ተብልኒ ኣለኺ ዝዋ ስእሊ ኮይነ ደሪኸልኪ ስድንን ድንን የድንን ጥዕምቲ ኸመይ ዘይትምነዊ ልበይ ጌርክዮ ገዲፉኒ መሻረዊ ለባም ውርጃ ዘለላ ኮይኒ ክሕልወክስ ከይወስድውለይ ከፊኡኒ ላላሎ። እሺ ፋሚሊ፣ በቲ ፈላማይ ቪድዮና ንቐፅል ኣለና። ሰናይ ምክትታል። ሕጂ እንታይ ክብለኩም ደልየ፣ ኣብዚ ሓድሽ ዓመት ከኣኒ ኣሕዋተይ ጽቡቓት፣ እንታይ ክብለኩም ደልየ፣ ሓደ ዓቢ ነገር ክነግረኩም ዝደሊ፣ ኩሉ ግዜ ነገራትና ተመሳሳሊ እንድሕር ኮይኑ፣ ዓመታትና ተመሳሳሊ እንድሕር ኮይኑ፣ ህይወትና ደጋገም እንድሕር ኣሎ ኮይኑ፣ it's not ግዜ ስለ ዝበደለና፣ ዓለም ስለ ዝበደለትና፣ ሲትዌሽን ስለ ዝበደለና። ሰብ ናይ መጽሓፍ ቅዱስ ኣዝየ ዝፈትዋ መጽሓፍ ቅዱስ ጥቕሲ ግን ኣብ ትንቢት ኤርምያስ እንታይ ይብል? "እንሆ ኣብ ህይወትኩም ሓዳሽ ነገር ሎም መዓልቲ ገይረ ኣለኹ፣ ሓዳሽ ፈልሲ ኣብ ህይወትኩም ተኺለ ኣለኹ። እንሆ ሕጂ ትጥጣዕ ኣላ፣ ሕጂ ትጅምር ኣላ፣ ኣይተስተውዕልዋን ዲኹም? ኣነ ንሕሉፍ ሓጢኣትኩም ኩሉ ኣብ ናይ ምርሳዕ ባሕሪ እየ ዝድርብዮ፣ ተመሊሰ ድማ ኣይዝክሮን እየ። ኣብ ህይወትኩም እንሆ ሓዳሽ ነገር ገይረ ኣለኹ፣ ትጥጣዕ ኣላ፣ እንሆ ኣይትርእይዋን ዲኹም? ሓዳሽ ትጭብጭብ ዕምባባ ወይ ፍዮሪ ዝዘራእናያ ኣይትረኣይን እያ፣ ግን ስቲል ተዘሪኣ ኣላ። ቀስ ኢላ ግዜ ወሲዳ እያ ትዕንብብ። ንምንታይ? ማይ ምስ ሰተየት፣ ጸሓይ ምስ ሃረማ፣ ኣብ ደገ ንፋስ ምስ ህረምናያ፣ ወሬቨር ማለት እዩ፣ ብሓፈሻ ሙቐት ምስ ረኸበት። ስለዚ ምናልባት ንስኻ ዘይትርእዮ ነገር ክኸውን ይኽእል እዩ፣ ሕጂ ዘይትርእዮ ነገር ክኸውን ይኽእል እዩ፣ ግን እግዚኣብሔር ሓዳሽ ትሕቲ ድኹዒ ዝተደፍነት ፈልሲ ኣብ ህይወትኪ ከም ዝዘርአ ክነግረኪ ደልየ ማለት እዩ። ኣምላኽ ኣብ ህይወትና ዝቐበራ ሓዳሽ ትጥጥዕ ማለት እዩ ህይወት። እሳ ድማ እንታይ? ልብና እያ። ስለዚ ሰንተር ወይ ከዓ ናይ ኩሉ ህይወት ምንጪ፣ ናይ ህይወት ምንጪ ልብና ስለ ዝኾነት ልብና ክንሕልዋ ኣለና። ኣብ መወዳእታ ክብለኩም ዝደሊ ንኩልኹም እቶም ትፈትዉኒ፣ ተፍቅሩኒ፣ ተድንቑኒ ንብምሉእኩም ብጣዕሚ እየ ዝፈትወኩም፣ ብጣዕሚ እየ ዘፍቅረኩም፣ ብጣዕሚ እየ ዝናፍቐኩም። ኣነ ከማን ንኹላትኩም በዛ ቪድዮ ዘቐየምኩኹም ማለት እዩ። ንኹላትኩም ፈተውተይ፣ ኣድነቕተይ፣ ገለ ንብምሉእኩም ማለት እዩ። ኢንቦክስ ጸሓፍኩምለይ፣ ኣብ ኮመንት ዝተሰማዓኩም፣ ምስ ድፍረት ወዲ ዝቖጸርኩሞ፣ ምስ ናተይ ድፍረት፣ ምስ ካብ ስነ ስርዓት ወጻእ ገለ ዝረኣኹሞ፣ ንኹላትኩም ብሽመይን ብሽም ክብረት ሓወይን ከኣ ኣነ ከኣ ይቕሬታ ይብለኩም። ስራሕ ስለ ዝኾነትኒ እየ፣ ማዕረ ክንድኡ ደፋር ኣይኮንኩን። በቃ ይቕሬታ ይብል ንኹሉ ሰብ፣ ነቶም ኣብታ ሰዓት እቲኣ ከባድ ግዜ እያ ነይራ ንዓይ ስፔሻሊ ማለት እዩ። ድሓር ብኸምኡ ዓይነት ኣንግል ምስለን መፅያ ኣይፈልጥን እየ መስለኒ ኣብ ቲክቶክ ገለ መለ ገለ። ንእሽተይ ክብድ ኢላትኒ ነይራ መጀመርታይ ስለ ዝኾነ፣ ነቶም ብምሉእኩም ሽዑ ኣብ ጎነይ ዝነበርኩም መሳርሕተይ፣ ኣሕዋተይ ብምሉእኩም ማለት እዩ። ብጣዕሚ እየ ዘመስግነኩም። ብጣዕሚ፣ ብጣዕሚ በቃ። ሽዑ ሰንበት መዓልቲ ኬክ ኣለካ። ኣቢነር ደዊለይ፣ ደዊለይ፣ መርከበይ ደሓን ዶ ገለ ኢሉ፣ ኖርማል ኮይኑስ ደሓን እየ ኣለኹ ምስክን ኣበይ ደኣ ገለ ኢሉንስ ወፂአ ኣለኹ ገለ ኢለዮ። ኖርማል ኣለኺ ገለ ኢሉንስ፣ እወ ኖርማል ገለ ኢለዮ። ንስኻትኩም ግንሲ ደሓን ዲኺ ገለ ከማን ኣይትብሉንን ገለ ኢለዮስ፣ ኣይ መርከብ ስለ ዝኾንኪ ትኽእሊ ኢኺ ኢልና እኮ ኢና፣ ተተንኪፍኪ ዲኺ ገለ ኢሉኒ። ኖ፣ ኖ፣ ምትንካፍ ኣይተተንከፍኩን፣ ግን እዛ ፕራንክ ድሕሪ ምውፃኣ እንድሕር እቲ ኦዲየንስ እንድሕር ዘይተረዲኣቱስ ይቕሬታ ክብል እየ። ማርያ ይቕሬታ ከተድልየኒ እያ፣ ብጣዕሚ እየ ተሰማዒመ ዘለኹ ገለ ምስ በልኮ፣ ኩላትና እምበር፣ ናይ በይንኺ ዘይኮነ ገለ ኢሉኒ። ከምዚ ምሽ ሰብ ከም ዘለካ ገለ ይርድኣካ፣ ተሰሚዕዎ። ከምዚ ዓይነት ተሰሚዕኒ፣ ሓደ ሓደረስ ተሰሚዕዎ። ንስኺ ጥራሕ ኣይኮንክን ትወፅኢ ገለ ኢሉኒ። ኩላትና ኣብቲ ፕሮግራም ዝነበርና እምበር፣ ፕራንክ ከም ዝነበረ እምበር፣ ንወፅእ እምበር ኩላትና። ኧረ ኣብ ጎንኺ ኣለና ኣጆኺ ገለ ኢሉኒ። ምሽ ተስፋ ህበካ ገለ። ኣብርሽ ከምኡ ደዊሉ ከምዚ ዋጋ ከፊለኪ ምሽ ገለ ኢሉኒ። ጢኑ ከምኡ ከይትሰናበዲ ኢለ እየ ገለ። ምሽ ተስፋኦም ገለ ተኣሽሙ ይገብረካ ገለ። በቃ ማራ ተሓጒሰ። በዓል ፋላ ገለ። ፋላ ብጣዕሚ ሰንቢዱ ገለ እዩ ቮይስ ሰይድለይ። እሞ ኸዓ ምስ ክብረት ገለ ንዓይ ድብለኒ። እሞ ኸዓ ምስ ክብረት። በቃ እንታይ ከምዚ ምሽ ክነግሮ ዶ ገለ ትብል ንፋላስ ክትሕስቦ ኣይትኽእልን ኢኻ። እዎ፣ መሳርሕቲ ናይቲ ስራሕ ኣሎ ኣብቲ ሙያ ኣሎ። ቮይስ ሰይድለይ እናተሰቀቐ በቃ። እሞ ኸዓ ምስ ኪኪ ካልእ እኳ ደይትብልስ፣ ምስ ኪኪ ምስ በልክ እንዲኺ እንታይ ኾንክ? እዚ ኩሉ ምሕዝነትኩም ገለ ኢሉኒ። ፋላ ሓወይ ፕራንክ እያ ኢለ ነጊረዮ በቃ። ሽዓ ኣደንጊፅኒ። ዝግበር ነገር የለን። ውይ ኣቲ መርከበይ ኣሰንቢድኩምኒ፣ ክብረት እንዲ ከዓ ኮይኑ በቃ እንተ ኮይኖም እየ እኮ ኢለ በቃ ገለ ኢልኒ በቃ ማራ ተሰሚዕዎም ገለ ነቶም ከምኡ ከምኡ ሰባት ገለ ነጊረዮም የሕዋተይ ገለ ሕጂ ፕራንክ ኢለ። ቀረባ ቀረባ ሰባት። ብጣዕሚ ገዛና ሕጂ ብጣዕሚ ብኣኻ ኮይኑ ገለ ምስ ክብረት ትኾንኩ ገለ ምስ በሉኒ ድሓር ምስ ናትካ ጠባይ ከዓ ኮይኑ። ኣብ ሓደ ጓሓፍሲ ወርቂ እንድሕር ኣሎ፣ እቲ ጓሓፍ ኣይትወስዶን ኢኻ። ነቲ ጓሓፍ ገዲፍካ ነቲ ወርቂ ትወስዶ። ኣብ ድኹም ፍጥረት ምናልባት ተኣምር ዘረባ ክትረክብ ትኽእል። ሕጂስ እንታይ በሃላይ እየ፣ ኩሉ ሳዕ ንዘረባ መሚኻ እንድሕር ርኢኻዮ፣ ምናልባት እቲ ዘረባ ንህይወትካ እውን ክጠቕመካ ይኽእል፣ ክኣልየካ እውን ይኽእል እዩ ማለት እዩ። እወ። ሕጂሲ ገሊኡ ሰብ ንምሳሌ ጫምኡ ቀዳድ እንድሕር ተዛሪብዎ፣ ሓንጎሉ ተቐደደ መሲልዎ፣ ከምዚ እዚ ኤክስተርናል ዝበሃል ምሽ ኣሎ። ግዳማዊ። ግዳማዊ ትዕዝብቲ ስኢልካ፣ ክዳን ብልጭልጭ፣ ገለ መለ ገለ ርኢኻ ዝበለ፣ ምሽ ከምኡ ዝግምቱ ኣለዉ። ሕጂ ሰብ ኣብ ገዝኡ ክትመጽእ ከለኻ፣ ክንዲ ሓሳብካ ዝርኢ፣ ሳእንኻ ርኢ፣ ካልስኻ ርኢ፣ ድሕር ካልስኻ ብጎኒ ተቐዲዳ፣ ሓንጎልካ ተቐደደ መስሎ። ምናልባት ካብቲ ጥዑይ ካልሲ ዝገነበረ፣ እቲ ጥራይ እግሩ ዝመጸ ካብኡ ዝያዳ ፈልጥ ይኸውን። እወ። እንታይ ኣትወካ ንስኻ ናይ ጥራይ እግሩ ማለት እየ። ሓሳብ ትወስድ፣ እቲ ዘየድልየካ ትገድፎ። ገዛና ኣይትምጻእ ጫማ ካይገበርካ ዳሕራይ ትብሎ ማለት እዩ። እቲ ሓሳብ ግን ትወስዶ። እዚ ከዓ ኩሉ ሻዕ እንታይ ማለት እየ? ንሕና ንዛረቦ ዘረባ እዚ ውጽኢት ዘለዎ ክኸውን ኣለዎ። ኩሉ ከተርጉሞ ዝኽእል እወ፣ ነገር እወ። ሓሲብካ ትፈልጦ ነገር ክኸውን ሲ፣ ደስ ይብል። ሕጂ ወዲ ጀበሊ፣ ኣቐድም ኣቢልና ክንብላ ነይሩና፣ ግን ደሓር ምስቲ ሰላምታ ምኾነልና። ኣብዚ ሰላምታ፣ ሰላምታ ንኣብነት የላ እንድዩ ኣፍቂረያ ዶ ክረግጻ ደልየ ኣብያትኒ ክብል ጸኒሑ። ንዓኺ ድዩ? ንዓኺ እባ። ዓዳ ክቦይ እንዴ? ዋ፣ ቤተሰብ እኒኣ። ናይ ኣሕዋት ይጥዕም። ዋ፣ ባዕልኻ ናይ ኣሕዋት ይጥዕም ዶ ክትብላ? ዋ፣ ሓፍትኻ ዶ ይብልኩኻ፣ ንስኻ ናይ ኣሕዋት ይጥዕም ዶ ይበልካ ምሸለ ባዕልኻ? ኦይ፣ ዲንኻ ሳክት ናይ ጸወታ እዩ እንዴ? ናይ ጸወታ ድዩ? ዋ፣ ሩቲ ግን መርዋ ክንደ ነርኪ? ስማ እምበል መንፈስ ቅዱስ። ታብ ጥርያ። ኣነ እኮ በዚ እየ ዝፈትዎ ከላ። ባዕላ ጀሚራ፣ ታዚምኻ። ታዚምኻ፣ ዲንኻ ባዕልኻ እኮ ጀሚርካ ሕኮት። ሰብኣይ፣ ሰብኣይ፣ በላ ዳ በቃ ጥራይ። ኣቺ ድማ ስነ ስርዓት ግበሪ ስኻ፣ ከምዚ ትበሊ ወይ ትኽበሊ ወይ ከዓ እርኒ ዘርክና ንበል። ከምዚ ናተይ ክዳን ግበሪ፣ ከምዚ ክትብላ ከለኻ ናታ ከይትረኣይ። ኣይ። እሺ፣ ሕጂ ኸ? እሱ ወዲ እሱ እኮ ሓላፍታ ገይሩ ድማ ይዛረብ ዘሎ። እዋ፣ እዋ፣ ክኸውን ይኽእል እዩ፣ ክኸውን ይኽእል እዩ፣ ክኸውን ይኽእል እዩ፣ እዋ። ሸላ! ያ። ፍቕሪ እንተጀሚርካ፣ ዝያዳ እስኻ ትረብሃሉ፣ ዝያዳ እስኺ ትረብህሉ ኣይኮነን። ፍቕሪ ናይ ክልቴኹም ጥዑም ጉዕዞ እዩ። ናይ ክልቴኹም ዝተፈላለየ ክእለትን ሓይልን ከይዱ ገለ ጥምረታት ናይ ህይወት ምስ ፈተወ እቲ ፍቕሪ እንዳዛየደ ይኸይድ። እቲ ምትእምማን እንዳወሰኸ ይኸይድ። እቲ ምርድዳእ እንዳወሰኸ ይኸይድ። ብመጽእ ንሱ እቲ ሓልዮትም እንዳበዝሐ ይኸይድ። ሽዑ እቲ ፍቕሪ ምልእነቱ ካብቲ ጉዕዞም እዮም ዝረኽቡ። ምናልባት ከምቲ ዝኾንክዎ ትኾን ከይትህሉ፣ በቃ ግዜ ይብላዕ፣ ናፊቐካ ኣለኹ ቅልጥፍ ኢልካ ምጻእ፣ ተተሰሚዑካ ከም ዝስምዓኒ፣ ሃፋኻዮ ደልየ ቶሎ ኢልካ ምጸኒ፣ ምጻእ፣ ምጻእ እንዶ በቃ፣ ደቓይቕ ኣይተጥፍእ ኣይትደንጉየኒ፣ ሕቑፍ ይስዕሚ እዩ ናፊቑኒ እዩ። ሕጂ ብዛዕባ ሓደ ነገር እየ ክዛረብ ደልየ ዘለኹ፣ እዚ ኸኣ ብዛዕባ እዞም ኣብ ቱርኪ ተኣሲሮም ዘለዉ ኤርትራውያን እሞ ብድሕሪ ምእሳሮም ብዙሓት ቤተሰባት፣ ንዓይ ክትረኽቡንን ዝፈተንኩምን ዝጸሓፍኩምለይን ዝደወልኩምለይን ማለት እዩ። ስለዚ ንኹላትኩም በብሓደ ክምልሰልኩም ስለ ዘጸግም ከምዚኣ ሕጽር ኣቢለ ክምልሰልኩም ደልየ ማለት እዩ። እሱ ኸኣ እንታይ እዩ፣ ልክዕ እታ ምእሳሮም ምስ ፈለጥና ማለት እዩ፣ ኣብኡ ዝፈልጦም ሓደ ሓደ ተቓለስቲ ደቂ ቱርኪ ማለት እዩ፣ ናብቲ እስሪ ቤታት ከይዶም ነቶም ኣሕዋትና ክረኽብዎም እየ ፈቲነ ማለት እዩ። ከምኡ እውን ገይሮም ኣብ ሓደ ሓደ እስሪ ቤታት ከይዶም ኣዘራሪቦሞም። ገለ ናይ ቋንቋ ገለ ጸገም ነይሩ፣ ብዝኾነ ግን በጺሖሞ ማለት እዩ። ስለዚ እቲ መንግስቲ እንታይ እዩ ዝብል ዘሎ? እዚኣቶም ገሊኦም ብሕጋዊ ኣገባብ ናብ ቱርኪ ኣትዮም ወረቐቶም ወዲቑ ኣብ ጎደና ዝረኸብክዎም እዮም። ገሊኣቶም ከኣኒ፣ ካብ ባሕሪ ንግሪክ ክፍትኑ ዝረኸብክዎም እዮም። ስለዚ ዘይሕጋውያን ኮይኖም ስለ ዝጸንሑ ኣብ ዓደይ በቲ ሕጋዊ መስርሕ ተኸቲልና ኢና እቲ ጉዳዮም ክርኢ ዝብል እዩ መሊሱ ዘሎ ማለት እዩ። ኣብ 2024 ብዙሓት ኤርትራውያን ብዘድልየቶም ንኤርትራ መሊሱ ስለ ዝነበረ፣ ነዚ እውን ሕቶታት ቀሪቡሉ። ኣብዚ ኣምነስቲ ኢንተርናሽናል እውን ብዙሕ ተራ እዮም ተጻዊቶም። እቲ መንግስቲ ግን በቃ ሓደ ሰብ እንድሕር ደኣ ናብ ዓዱ ተመሊሱ፣ እቲ ውሕስነቱ ዘይረጋገጽ ኮይኑ ምምላሱ ጌጋ እዩ፣ ኢሉ እዩ መሊሱ ዘሎ ማለት እዩ። ሕጂ እውን፣ ነዚኦም ተሪፎም ዘለዉ ከውፅኦምን ከይመልስዎምን እቲ ቃልሲ ናይ ኩላትና እዩ ክኸውን ዘለዎ። ኣብኡ ንውሕ ዝበለ ዝገበሩ ኣብኡ ዝነብሩ ኤርትራውያን እውን ከም በዓል እዝራ ወዲ ቶቲል ረኺበ ኣዘራሪበዮም፣ ንሳቶም እውን ተመሳሳሊ መልሲ እዮም መሊሶምለይ ማለት እዩ። ስለዚ ኩሉ ኣብኡ ዘሎ ኤርትራዊ ክደጋገፍ፣ ክተሓጋገዝ፣ እጃሙ ክገብር እውን ጸዊዐዮም ኣለኹ ማለት እዩ። ኩላትና ድማ ክንደፍእ ግባኣና ማለት እዩ። ካልእ ዝመጸ ምኽሪ እውን እንታይ እዩ? ሓደ ኤርትራዊ ኣብኡ ክኣቱ ከሎ ኣብ ቱርኪ ማለት እዩ፣ ወረቐቱ ቅድሚ ምውዳቑ ናብ ቤት ጽሕፈት ናይ UN ከይዱ ክምዝገብን ዕቑባ ክሓትትን ከም ምኽሪ ለጊሶምልና ኣለዉ ማለት እዩ። ስለዚ እታ ናይ ኣብ ቱርኪ ዘለዉ ኤርትራውያን እታ ጉዳይ ከምዚኣ እያ ዘላ፣ እቲ ምክትታልና ክቕጽል እዩ። ኩላትና እውን ክንተሓጋገዝ ኣለና ክብለኩም እንደሊ። ጽን ኢልኩም ስለ ዝሰማዕኩምን የቐንየለይ። እዛ ቪድዮ እውን ሸር ክትብልዋ በዛ ኣጋጣሚ ይሓተኩም። የቐንየለይ። እቲ ኣብ ቆልዓ ዝመተት እሳ ዳ ዝፈልጣ ኮይነ ጸኒሐ። እዛ ዳሕረይቲ ይነ ተካል መርከብ ዝምዕራይ ተካል ትርኢቱ እንታይ ተገይራቶ ሓሪድዋ፣ እንታይ ተገይራቶ ከም ገይርዋ የነ ብዕራይ እስኪ ኣይገርመክን? ኣነስ ሰብ ካብዚ ኩሉ ኣብዚ ሚድያ ሞይቱ ሞይቱ ክትብልዎ ዝቐነኹም እሳ ደንጊጻትኒ፣ እሳ ደንጊጻትኒ፣ እሳ ኣብክያትኒ። ደሓር ተረኣኻስ ኣብ ኢትዮጵያ ከላ ኣብዚኣ ኣምፂኡ ሓሪድዋ። ኣብ ኢትዮጵያ ከላ ቴሌፎን ደዊለላ ነይረ። እንተ ከመይ ጓል ትበሃል? ንሓፍተይሲ ጓል ንዕልታ እንታይ ኮይና ጸኒሓ? ኣይገርምኩም? ያው ንሎማዓንቲ ልሓዝኹም ቪድዮታት እዚኦም መስሉ ነይሮም። ኣብ ቀጻሊ ብልገራርሙና ትኩሳት ዝኾኑ ቪድዮታት ሒዘልኩም ክምለስ እየ። እስካዕ ሽዒቱ ሰብስክራይብና ላይክ ብምግባር ናዚ ቻናል እዚ ቤተሰብ ምዃን ከይትርስዑ። Peace out.